አይስሌዚ ማለት ሓደ በቪዲዮን ድምጽ እንተሰንዩ መስርሕ አህጉራዊ ዕቁባ ኣብ ሃገረ ጣልያን ከመይ ከም ዝኾነ ሙሉእ ሓበሬታ ዝህበና መርበብ እዩ። አህጉራዊ ዕቁባ ማለት ናይ ፖለቲካዊ ዕቁባ መንቀሳቐሲ ወረቐት እትሕዘሉን ናይ ጊዜያዊ ዕቁባ መንቀሳቐሲ ወረቐት እትሕዘሉን ሱሱድያርዮ እዩ። ኣብ ሃገረ ጣልያን እንተ ዕቁባ ሓቲትካ ጊዜን ሕግን ከተኽብር ኣለካ። መስርሕ ማለት ነዚ ጊዜን ሕግን ምኽባር ማለት እዩ። ኣብዛ ዓውዲ ተመርኪስና እምበር 9 ቪድዮ መግለፂ ናይ መስርሕ ኣዳሊና ኣለና። ኩላተን እተን ቪድዮ ነናተን ኣርእስቲ መስርሕ ድገልጻ እየን። ኣብተን ንዓኻ ዘገድሰኻ ኣርእስቲ ፀቒጥካ ክትሪኦ ትኽእል። መታ ናትካ ጉባኣትን ሓላፍነትን ንምፍላጥካ ኩላተን እተን ቪድዮ ንኽትሪአን ንምሕፀነካ። መምርሒ ቪድዮ አይስሌዚ ብሽዱሽተ ቋንቋታት ይገልጽ። ኢጣልያን፣ እንግሊሽ፣ ፍራንስ፣ ዓረብ፣ ትግርኛ ከምኡውን ፋርሲ። ኣብ ታሕቲ ናይዚ መርበብ 9 ናይ ድምፂ ምላእ ይርከባ። ኣብ ኩለን ምላኣት ናይ ድምፂ ጠዊቕካ ዝግባእካ ሓበሬታ መስርሕ ዕቁባ ኣብ ሃገረ ጣልያን ክትሰምዕ ትኽእል። ወላ እውን ኣብ ስማርትፎን አይስሌዚ ክትጥቀም ትኽእል ኢኻ። እዚ ቪድዮ ምላእ ድምፅን ልክዕ ምስ እትሪኦን እትሰምዖን እዩ ዝዛረብ። እዚ ቪድዮ መምርሒ ከዓ ከመይ ጌርካ ኣብ ሃገረ ጣልያን ዕቁባ ንኽትረክብ ሙሉእ ሓገዝ ይገብረልካ። አይስሌዚ ነዚ ምኽሪ እዚ ካብ ሕጊ ወፃኢ ኣይኮነን ድህበካ። እንተዘይተረዲእካ ወይ ሕቶታት እንተኣለካ ወይ ካብ ቤት ፅሕፈታት ርክባት ይመፀካ እንተኾይኑ ምስ ጠበቓ ክትዘራረብ ኣለካ። ጠበቓ ዘይብልካ እንተኾንካ ከዓ ኣብተን ናይ ማሕበራት ስደተኛታት ማእከል ኬትካ ሓገዝ ሕተት። ንኣብነት ኣርቺ፣ ቼንትሮ ስታሊ፣ ኮንስሌንሶ ኢታሊያኖ ፐር ሪፊጃቲ ወይ ቺር።